ሰላም ሰላም ኣብ ዝተፈላለየ ጫፋትን ኩርናዓትን ዓለምና እትርከቡ ክቡራትን ክቡራንን እምበርከት ሎሚ ከዓ ከም መቐፀልታ ናይዚ ከቕርቦ ዝቐንኹ መደባት ነዛ ዘ ኣርት ኦፍ ሰዳክሽን እትብል መፅሓፍ እየ ሒዘልኩም መፅእ ዘለኹ። ዘ ኣርት ኦፍ ሰዳክሽን በቲ ን48 ሕግታት ሓይልን ከምኡውን ዘ ሎውስ ኦፍ ሁማን ኔቸር እትብል መፅሓፍን ዝፀሓፈ ንባህርያት ደቂ ሰባት ንዝያዳ ንክንርድኦ እተኽእለና መፅሓፍ ዝፀሓፈ ዓብይ ፀሓፊ እዩ። ሰዳክሽን ብዛዕባ ክትማርኽ ምኽኣል መልክዕ ኣከዳድና ኣካይዳዊ ኣቀራርባ ዘይኮነስ ብዛዕባ ሰባት ነዚ ከየስተባሃሉ ሓራይ ክብሉ ምኽኣሎም እዩ። እቲ ሓቀኛ ሰዳክሽን ኣብ ርእሲ እዩ። ኣብዚ ዓውዲ እዚ ተሞርኪሰን ካብ ዝተፃሓፋ መፅሓፍቲ እታ ዝበለፀት ኮይና ዝረኸብኳ ከዓ እዛ መፅሓፍ ኣጋጣሚታትን ፍፃሜታትን ተጠቒማ ብሰዳክሽን ኣቢሉ ዝተፈፀመ ፍፃሜታትን ዝተዋደደ መፈንጠራን ታሪክ እናዳሰሰት ህቡባት ሰባት እውን እናተጠቐመት ተርእየና። ልዕሊ 500 ገፃት ዝሓዘት ብምዃና ብክፋላት ከፋፊልና ክረአየና ንሎሚ ከዓ ቀዳማይ ክፋላ ከቕርበ ቀዳማይ the strategies of seduction ሜላታት ሴዳክሽን ንበሎ። ሰዳክሽን ቀጥታውን ሓይሊ ዝተሓወሶን ክኸውን የብሉን። እንታይ ዳ እቲ ሰዱስ ዝገብሮ ዘለካ ሰብ ፈትዩ ብገዛ ርእሱ ብገዛእ ፍቓዱ ከም ዝመፅእ ክትገብር ኣለካ። መብዛሕትኡ እዋን ሰባት ብሓቅን ጭብጥን ወይ ከዓ ብሓሳባት ጥራሕ ኣይኮኑን ዝምርሑ ብስምዒታቶም ብድሌታቶምን ብፋንታዝን እውን ውሳኔታት ክወስዱ ይረኣዩ እዮም። እዚ ከዓ ብዛዕባ ነብሶም ፅቡቅ ከም ዝስምዖም ክትገብር ከለካ ከተድንቆም ክትሰምዖም ክትርድኦምን ክትክእል ከለካ እዩ። ምፍራድን ኔጌቲቭ ዝኾኑ ነገራትን ከዓ ንጎኒ ከተወግድ ከለካ። ካልኣይ ናይ ሰባት ድሌታት ምርዳእ እዩ። ሰባት ነቶም ድሌታቶም ዝርድእሎም ዝሰምዕዎም ዘኽብርዎም ኣድናቆት ዝልግስሎምን ብዛዕባ ነብሶም ፅቡቅ ከም ዝስምዖም ዝገብሩ ሰባት እዮም ዝያዳ ዝፈቱ። ሓደ ክንርስዖ ዘይብልና ከዓ ኩላትና ናርሳሲስት ምዃንና እዩ። ሰባት እቲ ንሶም ዝደልይዎ ኣባኻ ክርእይዎ ዝደልዮም ክርእዩ ዝደልዩ ብዝተኻእለካ መጠንካ እንታይ እዮም ከም ዝደልዩ ኣፅኒዕካ ወይ ከዓ እንታይ እዮም ዝደልዩ ዘለዎ ፈሊጥካ ነቲ ዝደልይዎ ነገር ክትቀርበሎም ክትክእል ኣለካ። ብዛዕባኻ ብዙሕ ክትዛረብ የብልካን። ከም ዝተኸፈተ መፅሓፍ ብሓንቲ መዓልቲ እንተደኣ ትንገፍ ኣለካ ኮይንካ ብዛዕባኻ ክፈልጥዎ ዝደልይዎ ነገር ቶታሊ ኣብቂዕሎ ማለት እዩ። ህንጡይነትን ተሳትፎን ከዓ ተቐሊሉ ይጠፍእ። ሮበርት ግሪን 9 ዓይነታት ሴዱሰርስ እዩ ሊስት ገይሩ ዘሎ። ነዛ ሰዳክሽን እትብል ቃል ፊት ትገብር ትርጉም ክረኽበላ ኣይከኣልኩን። ክትስሕብ ናይ ምኽኣል ጥበብ ዶ ክንብላ። ኦኬ ካብዞም 9 ሰሓብቲ እቲ ቀዳማይ ሳይረን እዩ። ሳይረን ኣብ ነፍሳ ዘለዋ ተገዳስነት ርግኣት ብቐሊሉ ሰባት ክትምስጥን ምስኣ ተዘካሪ ግዜ ንኸተሕልፍ እትገብርን እያ። መቸም ሰባት ኩሉ ግዜ ካብ ሓላፍነታት ካብ ዘለና ብዙሕ ፀቕጢ ክንሃድም ስለንደሊ ከም ሳይረን ዝኣመሰሉ ሰባት ከጋጥሙና ከለዉ ብቐሊሉ ንወድቕ። ዋላ እኳ ሓደገኛ ምዃኑ ንፈልጥ እንትኾንና ከነንሰሓብ ግን ንሽገር። ጁልየስ ቄሳር እዚ እዩ ጋጢምዎ ምስ ክሊዮፓትራ። ክሊዮፓትራ ኣብ ዘበና ኣብ ኣሌክሳንድርያ እታ ዝጠበቐት ጓል ኣንስተይቲ ኣይነበረትን። እንታይ ዳ ኤግዞቲክ ዝኾነ ኤነርጂ ነይርዋ ሓጎስ ክትፈጥር ትኽእል። እቲ ኣዘራርባኣ ብልሓ ኣከዳድናኣ ግን ከም ሓንቲ ካፕቲቬቲንግ ዝኾነት ጓል ኣንስተይቲ ክትኮና ክኢልዋ ማለት እዩ። ካልአይቲ ኣብነት ማሮሊን ሞንሮ እያ። ሞንሮ ካብ ኦርፋን ምዃን ሓሊፋ ፊልምታት ሆሊውድ ተቆፃፂራ ነበረት እያ። ቅዲ ፋሽን እውን ብዓብኡ ክትፀሉ ክኢላ እያ። ናይ ሞንሮ ኣዘራርባ ኣከዳድና ኣካይዳን እቲ ናታ ክትቀያየር ናይ ምኽኣልን እቲ ሶፍት ናታ ፈሚኒን ዝኾነ ቮይስን እዩ ተደናቂትን ተፈታዊትን ዝገብራ። ሳይረን ክትከውን እንተደኣ ደሊኻ ኤነርጂ ይሃልወካ ርግኣት ይሃልወካ እትደልዮ ፍለጥ ሙሉእ ብሙሉእ ነፍስኻ ኣሕሊፍካ ኣይትሃብ። ነፍስኻ ፍቶ ነፍስኻ ትሪት ግበር ነፍስኺ ትሪት ግበሪ። ብቐሊሉ ብሰባት ክድነቕን ክትፍተውን ዘሐጉስ ግዜን ክትፈጥሪ ክትክእሊ ኢኺ። ቁፅሪ 2 ዘሬክ እዩ። መቸም ተፈታዊ ክኸውን ዘይብህግ ሰብ የለን ጓል ይኹን ወዲ። ኣወዳት ግን ነዚ ነገር እዚ ይዝንግዕዎ እዮም የንሰሓቡ ድሕርሕር ይብሉ ሰጋእ መጋእ ይብሉ። ሬክ ግን ትንፋስ ዝህብ ኣይኮነን። በቃ ማእከል ዓለሙ ከም ዝኾንኪ ዝገብረኪ ማእከል ኣቓልብኡ ይገብረኪ
بهيابات بناጽነት بقلبو ልብኺ የጥፋልኪ ቃላቱ ኣዝዮም ሙእዛት እዮም እንታይ ከም ትደሊን ከመይ ገይሩ ከም ዝሕጉሰክን ይፈልጥ እዩ ወላ እኳ እሙን ከም ዘይኮነ ትፈልጥ እንትኾንኪ ግና ስቂልኪ ኢኺ ትቕፅሊ መብዛሕትአን ኣብቲ ኦል ታይምስ ነበራ ወይ ኣብዚ ናይ ሮበርት ግሪን መፅአን ዘለዋ ኣብነት ከዓ ካብ ዓመታት ምስ ሓደ ዘሰልቹ በዓል ቤት ሓንቲ መዓልቲ ምስ ከምሬክ ዝኣመሰለ ዓይነት ገፀ ባህሪ ዘለዎ ወዲ ይምናያ ነይረን ልክዕ እዋላ ኣፍቂራ ዘይጠቕማ ዝዓይነቱ ማለት እዩ ሳልሳይ እቲ ኣይድያል ኣፍቃሪ እዩ ናይ ሕልሚ ኣፍቃሪ ንበሎ እዚ ከምዚ ዓይነት ኣፍቃሪ ሰባት እንታይ ከም ዝደልዩ ይፈልጥ እዩ ዝጎለሎም ነገራት ወይ ቅድሚ ሕጂ ዝብህግዎ ዝነበሩ ነገራት በቃ እቲ ትደልዮን እትፈትዎን ይቕርበልካ ወይ ከዓ በቃ ከምቲ ትፈትዎ ኮይኑ ይመፀካ ንኣብነት ቅብኣት ትፈቱ እንድሕር ኮንካ ቅብኣይ ኮይኑ ይመፅእ ምንባብ ትፈቱ እንድሕር ኮንካ በቃ ሮማንስ ዝኾነ መፅሓፍቲ እንድሕር ተንብብ ነርኪ ሮማንቲክ ኮይኑ ይመፃኪ እዚ ከዓ ኩሉ ነገር ረሲዕኪ ኣብ ፍቅሩ ንኽጥሕሊ ይገብረክ እዩ ናይ ሕልሚ ኣፍቃሪ ንብሎም እምበር ክንረኽቦ ዘይንኽእል ወይ ከዓ እቲ ኩሉ ግዜ ኣብ ርእስና እነሰላስሎ ካራክተር እዩ ነዚ ሰብ እዚ ምስ እትረኽቦ ከዓ ኩሉ ነገር ገዲፍካ ፍቅሪ ንፍቅሪ ትኸውን ናይ ሕልሚ ኣፍቃሪ ወይ ከዓ ኣፍቃሪት ክትኮኒ እንተደኣ ደሊኻ ነታ ደሊኻያ ዘለኻ ጓል ወይ ደሊኽዮ ዘለኺ ወዲ ወይ ከዓ ካልእ ስራሕ ክኸውን ይኽእል ዝተፈላለየ ነገራት እንታይ እዮም ዝደልዩ ጎዲሉ ዘሎ እንታይ ወይ ዝሓልምዎ ዝነበሩ ዘይኮንዎ ዝብህግዎ ነገራት ወይ ዝፈርሕዎ ነገር ክገብርዎ ዘይከኣሉ ኣለሊ እሞ ቀርብ ኣሎ ራብዓይ ዳንዲ ካብ ካልኦት ፍልይ ዝበለ ክኸውን እዩ ዝደሊ ብፍሉይነቱ እማረኽ በቲ ሕብረተሰብ ዘቐምጦ ቀይዲ ወይ ከዓ ስርዓታት ንኣብነት ጓል ከምዚ ክትኮን ኣለዋ ወዲ ከዓ ከምዚ ክኸውን ኣለዎ ወይ እቲ ካልኦት ቀይድታትን ኣይክተልን ብፍሉይነቱ ከዓ እማረኽ ናይዚ ኣብነት ሳይኮ ኣናሊስት ኤንድ ራይተር ሉዋንድሪ ሰላሚያ ፍራንስ ካፍካ ናይ መርዓ ሕቶ እኳ እንተቕረበላ ኣይተቐበለቶን ካብ ካልኦት ኣዋልድ ፍልይ ዘብላ ኣብቲ ግዜቲ ምህርቲ ምንባራን ብናፅነት እትጓዓዝ ከምኡውን ሳሕቲ ጭካነን ኣብ ወዳት ጥራሕ ዝረአ ጭካነን ድፍረትን ተርኢ ምንባራ እዩ ከም ዳንዲ ክትኮኒ እንተደኣ ደሊኺ ወይ እውን ክትኮን እንተደኣ ደሊኻ በቲ ሕብረተሰብ ዝቐመጦ ሮል ኣይትተሓፀር ገዛ ርእስኻ ኩን ናፅነት ይሃልወካ ፍሉይነትካ ይተፈታዊ ዝገብረካ ወይ ድማ ዝገብረኪ ዘናቹራል ሕጉስ ተፃዋታይ ገርሂ ሰባት ምስኡ ክህልው ከሎም ምቹእነት ዝፈጥር ናፅነት ዝፈጥር በቃ ብዘይ ስክፍታ ንሶም ኮይኖም ምስኡ ክህልው ወይ ከዓ ምሳኣ ክህልው ዝገብሩ ዓይነት ሰዱሰርስ እዮም ወይ ከዓ ሰባት እዮም ምዞም ሰባት እዚኦም ሙሉእ ናፅነት ይስማዓካ በቃ ብዘይ ዓቀባውነት ብዘይ ዝኾነ ስክፍታታት ብናፅነት ፅቡቅ ግዜ ክትሕልፍ ትኽእል ኮኬት ብውዑይን ዝሑልን ኣቀራርባ ስትዮን ጥምዮን ንበሎ ሓንሳብ ርጉፅነት ዘይፈጥር ወይ ከዓ ዘይትፈጥር ዓይነት ሰዱሰርስ ማለት እዩ ሓንሳብ ትቐርብ ሓንሳብ ከዓ ትርሕቕ በቃ ምሳኻ ድያ ዘላ የላን ከተረጋግፅ ኣይትኽእልን ክትፈልጥ ኣይትኽእልን እዚ ከዓ መሊስካ ከም ትማረኽን ብዛዕባኣ ከም ትሓስብን ይገብረካ ናይዚ ኣብነት ንግስቲ ኤልሳቤት እያ ንግስቲ ኤልሳቤት ነቶም ኣብቲ ግዜቲ ዝመላለስዋ ዝነበሩ ብዙሓት ሕፁያት ከየቕበጠት ተስፋ እውን ከይሃበት ምስኦም ትሕዞም ነይራ እቲ ንንግስነታ ራን ክትገብር ዘኽእላ ሓይልን ዘኽእላ ደገፍን ንኽትረክብ ከዓ ኣኽእላ ነይሩ ተቐሪብና ኣለና እናበሉ እትርሕቕ ኮምፕሊትሊ ትቕየሩ በዚ መንገዲ እዚ ከዓ ንግስነታ ክትዕቅብን ብታሪክ እውን ካብተን ዝድነቓ መራሕትን ክትከውን ክኢላ እያ ኣብ ሓቀኛ ላይፍ ግን እዚ ነገር እዚ ክብድ ዝበለ እዩ ዘይምትእምማንን ምርሕሓቕን ክፈጥር ይኽእል እዩ ብሓፈሻ ግን ከምዚ ዓይነት ትሬት ሰባት ሞር ባዕኻ ንክሓስቡን ንክግደሱልካን ዜዕራኻ ንክቐርቡኻን ከም ዝገብር እዮም ሳይኮሎጂስትስ ወይ ከዓ ገለገለ ናይ ሪሌሽንሽፕ ኣድቫይዘርስ ዝመኽሩ
ምናልባት ኣብቲ ሓቀኛ ላይፍ ግን ሰርሕ ድዩ ኣይሰርሕን ኣደኖ እቲ ዝበለፀ ሓቀኛን ቁኑዕን ኮንካ ምቕራብ እዩ ዝተፈላለየ ዕላማ ወይ ከዓ ክትረኽቦ ዝደሊ ነገራት ከም ናይ ንግስቲ ኤልሳቤት እውን ወይ ከዓ ኣብ ካልእ ነገራት ከምኡ ክህልወካ ከሎ ግን ከይረሓቅካን ከይቀረብካን እቲ ትደልዮ ነገራት ክትረክብ ትኽእል ኢኻ ማለት እዩ። ቻርመር ቻርመር ፅቡቅ ከም ዝስማዓካ ዝገብር ኣድናቆት ዝልግሰልካ ብፍሽኽትኡ ብህላውንኡ በቃ ፅቡቅ ከም ዝስማዓካ ርእሰ ምትእምማን ከም ዝስማዓካ ዝገብር እዩ። ናይዚ ኣብነት ኣብ ንግስነት ፈረንሳ ንጉስ ሉዊ እዩ ቀሪቡ ዘሎ። ኣብቲ ኮርት ዝነበሩ ሰባት ህላውኦም ኣብ እቲ ሙድ ሃዋህው ናይ ንጉስ ሉዊ ወይ ከዓ ናቱ ሓጎስ ናቱ ፅቡቅ ምህላው ይምርኮስ ብምንባሩ ፌክ ከይመሰለ ከድንቕዎ ፅቡቅ ከም ዝስምዖ ክገብሩ ክሕጉስዎን እፅዕሩ ነይሮም። እዚ ከምዚ ክትገብር ምኽኣልካ ከዓ ኣብቲ ግዜቲ ሓይሊ ክህልወካን ህላውነትካ ከተውሕስን ዘኽእል እዩ ነይሩ። ሕጂ ኣብ ዝተፈላለየ እዋን ሰባት መቸም ዝሕጉሶም ኣድናቆት ዝልግሰሎም ነፍሰ ምትእምማን ከም ዝስምዖም ዝገብር ፈትው እዮም። በዚ መንገዲ እዚ ከምዚ ዓይነት ድሌት ወይ ከዓ ፍትወት ዘለዎም ሰባት ኣስራሕትካ ክኾኑ ይኽእሉ ኣብ ዝተፈላለየ ማሕበራዊ ሂወት ዘጋጥሙካ ሰባት ብከምዚ መንገዲ ፅቡቅ ስምዒት ክትፈጥረሎምን ብወቢልካ ከዓ ድሌታትካ ክትረክብን ትኽእል ኢኻ። ካሪዝማቲክ ኣብ ሰባት ልዑል እምነትን ተስፋን ድርኺትን ይፈጥር። ኣብ ነብሱ ዕላማታቱ ዘለዎ ርእሰ ምትእምማን ከዓ ሰባት ዝያዳ ንኽኣምንዎን ንክቕበልዎን ኣኽእሎ ማለት እዩ። ካሪዝማቲክ ክትከውን እንተደኣ ደሊኻ ሙሉእ ብሙሉእ ኣብ ገዛእ ነብስካ እምነት ክህልወካ ኣለዎ። ሰባት ከዓ ኣባኻ እምነት ከሕድሩ እዮም። ናይዚ ኣብነት ጆን ኤፍ ከነዲን ባራክ ኦባማን እዮም። ጆን ኤፍ ከነዲ ናይ ምዝራብ ክእለቱ ስታይሉ እቲ ተስፋ ክህብ ዝኽእልን ህዱእ ብምንባሩን ኣብ ህዝቢ ኣሜሪካ ተቐባልነት ነይርዎ። ባራክ ኦባማ ከዓ ኣብ ግዜ ፀቕጢ ህድኣት ኣንፀባርቕ ሰባት ተስፋ ከም ዝህልዎምን ኣብ ዝሓተ ደረጃ ይሃልው ኣብ ዝለዓለ ተራ ሰራሕተኛ ይኹን ዋላ ካልእ ከዓ ከም ዝርድኣካን ኢንክሉድድ ዝገብረካን ዓይነት ኣዘራርባን ተስፋን ስለ ዝነበሮ ተፈታዊ ኮይኑ ነይሩ። ኣካይዱ ህድኣቱ ኣዘራርብኡ ከዓ ካብቲ ካሪዝማቲክ ዝገብሮ ዓይነት እዩ። ካሪዝማቲክ ክትከውን ክትኮኒ እንተደኣ ደሊኺ ኣብ ነብስካ ምትእምማን ይሃልወካ ክእለት ናይ ኣዘራርባን ፍሉጥ ዝኾነ ፅፉፍ ዝኾነ ስታይልን ከዓ የድሊ ማለት እዩ። እቲ ታሽዓይ ዘስታር እዩ። ስታር ምስጢራዊ ተፈታዊ ፍሉይ ዝኾነ ምስሊ ዘለዎ እዩ። ሰባት ኩሉ ግዜ ፍሉይ ነገር እዮም ዝፈትው። በቲ ፍሉይ ዝርእይዎ ነገር ከዓ ይድነቑ። ስታር ከዓ ብፍሉይነት እዩ ሰሓብነት ዝፈጥር። ምስጢራውነቱ ሰባት መን እዩ ከመይ እዩ እንታይ እዩ ንኽፈልጡ ብዝያዳ ኣብኡ ተገዳስነት ከም ዘሕድሩ ይገብር። ከም ስታር ክትከውን እንተደኣ ደሊኻ ምስጢራዊ ይኩን ብዙሕ ዘረባ እውን ኣይተበዝሕ። ዝተረፈ ኣንቲ ሰዳክሽን ዝኾኑ ሰባትን እቲ ካልእ ጎነታትን ኣብ ካልኣይ ክፋል ክንቅፅሎ ኢና። ክሳብዛ ሰዓት እዚኣ ምሳይ ሓቢርኩም ብምፅናሕኩም ብልቢ የመስግን። ንቀፃሊ ስራሕተይ ዝተፈላለዩ መፅሓፍቲ ሒዘልኩም ንክቐርብካ ላይክ፣ ሳብስክራይብ፣ ሼር ብምግባር ኣተባብዑኒ።